ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰንበት 12 ጉንበት ምሸት ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ፈለማ ግን ሓበሬታ ኣለና። ብምኽንያት ጽምብል መበል 28 ዓመት ናጽነት ኤርትራ፣ ኣገልግሎት ቴሌቪዥን ኤርትራ ኣብ ርእሲ እቲ ዝጸንሐ ክልተ እብረ ናይ ዜና ፈነወታት፣ ካብ ጽባሕ 13 ጉንበት ዝጅምር ካብ ሶኒ ክሳብ ዓርቢ ሰዓት 5 ድሕሪ ቀትሪ ሳልሳይ መሰናዶ ዜና ብቋንቋታት ትግርኛን ዓረብን ከቕርብ ምዃኑ ንሕብር። ቀጺልና ነዚ ዕለት ዝተዳለወ ዜና መሰናዶ ነቕርበልኩም። ንምክታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ሚኒስተር ጥዕና ግብጺ ኣብ ኤርትራ ናይ ስራሕ ምብጻሕ ፈጺማ። ኣብ ንኡስ ዞባ ቅሮራ ተሳታፍነት ተምሃሮ ኣብ ትምህርቲ ርኡይ ዕቤት ኣመዝጊቡ። ኣብ ንኡስ ዞባ ጸሮና ኣድማዒ ወፈራታት ልምዓት ይሰላሰል ኣሎ። ኣብ ሓፈሻዊ ምርጫ ሪፓብሊክ ደቡብ ኣፍሪቃ ሰልፊ ሃገራዊ ኣፍሪቃዊ ባይቶ ተዓዊቱ። ክሊማዊ ለውጢ ንምግታእ ዝተበጽሐ ስምምዕ ዛጊት ከድምዕ ከም ዘይከኣለ ተገሊጹ። ኣብ ፓኪስታን ወጻእተኛታት ኣዋፈርቲ ዕላማ ዝገበረ መጥቃዕቲ ተኻይዱ። ዝርዝራት ዜና። ሚኒስተር ጥዕና ሪፓብሊክ ግብጺ ዶክተር ሃላ ሙስጣፋ ኣልሰይድ ብ11 ጉንበት ኣብ ኤርትራ ናይ ስራሕ ምብጻሕ ፈጺማ። ሚኒስተር ጥዕና ኣሚና ኑር ሑሴንን ሚኒስተር ሃላ ሙስጣፋን ኣብ ሆቴል ኣስመራ ፓላስ ኣብ ዘካየድዎ ርክብ፣ ኣብ መንጎ ክልቲኤን ሃገራት ኣብ ጽላት ጥዕና ብዛዕባ ዝጸንሐን ናብ መጻኢ ዝምዕብልን ዝምድናን ምትሕግጋዝን ዘተኮረ ዘተ ኣካይደን። ብዘይካዚ ክልቲኤን ሚኒስተራት ብኣምባሳደር ሪፓብሊክ ግብጺ ኣብ ኤርትራ ሚስተር ያሲር ዓሊ ማሕሙድ፣ ከምኡውን ሓለፍቲ ሚኒስትሪ ጥዕና ተሰንየን ኣብ መወከሲ ሆስፒታል ኦሮታ፣ ሆስፒታል ደንበ ሰምበል፣ ከምኡውን ሆስፒታላት ሓሊበትን ብርሃን ዓይንን ብምብጻሕ ንሓፈሻዊ ኩነታቱን ዝህቦ ኣገልግሎታትን ኣብ ዝተዓዘባሉ፣ ብዛዕባ ብልጫታቱን ሕጽረታቱን ብክኢላታት መብርሂ ተዋሂብወን። ሚኒስተር ኣሚና ኑር ሑሴን ብዛዕባ ዑደት ሚኒስተር ጥዕና ግብጺ ዶክተር ሃላ ሙስጣፋ ንኤሪና ኣብ ዝሃበቶ ሓበሬታ፣ ኣብ መንጎ ኤርትራን ግብጽን ዝጸንሐ ምትሕግጋዝ ዝድርዕ ምዃኑ ብምጥቃስ፣ ነቲ ዛጊት ኣብ ሕክምና ዓይንን ስንን ክካየድ ዝጸንሐ ምትሕግጋዝን ተመክሮ ናይ ምልውዋጥ መደባትን ኣብቲ ካልእ ዓውድታት እውን ንምስፍሑን ንምዕባሉን ኣስተዋጽኦ ከም ዘለዎ ገሊጻ። ሚኒስተር ሃላ ሙስጣፋ ብወገና፣ ዘመናት ንዘቑጸረ ታሪኻዊ ዝምድና ኤርትራን ግብጽን ብምጥቃስ፣ እዚ ዑደት እዚ መቐጸልታ ናይቲ ሰብ መዚ ክልቲኤን ሚኒስትሪታት ክገብርዎ ዝጸንሑ ምብጽጻሕ ኮይኑ፣ ነቲ ዝጸንሐ ምትሕግጋዝ ናብ ሓድሽን ዝሰፍሐን መድረኽ ንምስግጋሩ ዝዓለመ ምዃኑ ኣብሪሃ። ኤርትራ ኣብ ተመሓላለፍቲ ሕማማት ዘመዝገበቶ ዓወት ዝድነቕን ግብጺ ዓቢ ተመክሮ ክትቀስመሉ እትኽእልን እዩ ዝበለት ዶክተር ሃላ፣ ሃገራ እውን ኣብ ምጥፋእ ሕማም ወይቦ ዘመዝገበቶ ገስጋስ ንኤርትራ ተመክሮ ክኸውን ከም ዝኽእል፣ እዚ ምልውዋጥ ተመክሮ ድማ ነቲ ኣብ ዝተፈላለየ መዳያት ዝጸንሐ ዝምድና ዝድርዕ ምዃኑ ሓቢራ። ኣብ መወዳእታ ሚኒስተር ኣሚና ኑር ሑሴን ንኽብሪ ሚኒስተር ሃላ ሙስጣፋ ኣብ ሆቴል ኣስመራ ፓላስ ኣብ ዝተገብረ ናይ ድራር እንግዶት ንባህልን ታሪኽን ህዝቢ ኤርትራ ዝገልጽ ህያብ ኣበርኪታትላ። ሚኒስተር ኣሚና ኑር ሑሴን ኣብ 2010 ኣብ ግብጺ ተመሳሳሊ ዑደት ኣካይዳ ምንባራ ይዝከር። ዕድል ትምህርቲ ዘይረኸበ ዜጋ ንኸይህሉ ብስሩዕን ዘይስሩዕን መደባት ሓያል ጻዕሪ ይካየድ ከም ዘሎ ይፍለጥ። ከም ኣካል ናይዚ ኣብ ንኡስ ዞባ ቅሮራ ዝርግሐ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ ተሳታፍነት ተምሃሮ ርኡይ ዕቤት ኣመዝጊቡ ኣሎ። ንጸብጻብ ወኪል ኤሪና መሓር በላይ ኣዜብ ብርሃነ ከተቕርቦ እያ። ኣብ ንኡስ ዞባ ቅሮራ ዝርግሐ ኣገልግሎት ትምህርቲ ንምርግጋጽ ብዝተኻየደ ጻዕሪ፣ ተሳታፍነት ተምሃሮ ርኡይ ዕቤት ከም ዘመዝገበ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር መሓመድ ዑስማን ዓሊ ንኤሪና ገሊጹ። ኣብ ጽባሕ ናጽነት ኣብ ውሱን ከባቢታት ዝተሓጽረ ኣዝየን ውሑዳት ኣብያተ ትምህርቲ ምንባረን፣ ኣብ ዝሓለፈ ናይ ናጽነት ዓመታት ግን ብምውህሃድ መንግስትን ህዝብን እቲ ዝርግሐ ከም ዝሰፍሐ ዝጠቐሰ መምህር መሓመድ ዑስማን፣ ብውሑድ ሚእትታት ዝጀመረ ቁጽሪ ተሳታፍነት ናብ ልዕሊ 1400 ደይቡ ከም ዘሎ ሓቢሩ። ኣብ ምምሕዳራት ከባቢ ፈልከትን ዜሮን ካብ ጥሪ ክሳብ ግንቦት ክመሃሩ ዝወጸ ምስቲ ከባቢ ዝሰማማዕ ካላንደር ኣብ ምዕባይ ተሳታፍነት ኣስተዋጽኦ ከም ዝገበረ ብምሕባር ድማ፣ ኣብ ቅድመ ትምህርትን መደብ ትምህርትን ዓበይትን ምዕሩይ ተሳታፍነት ደቂ ኣንስትዮ ንኽህሉ፣ ከምኡውን ተምሃሮ ምስ ቴክኖሎጂ ተመዓራርዮም ንኽኸዱ ይስራሕ ምህላዉ ኣብሪሁ። ነዚአን ንምፍታሕ ከኣ ንሕና ክልተ ናይ ክረምቲ ኣብያት ትምህርቲ ጌርና፣ ሓንቲ ኣብ ዚሮ ኣብ ኣፍላግ፣ ሓንቲ ከኣ ኣብ ፋልከት። እዘን ኣብያት ትምህርቲ እዚአን ከኣ ኣብ ጽቡቕ ኣለዋ፣ ክሳብ ሕጂ ጽቡቕ ይቐጽላ ኣለዋ። ምኽንያቱ ወርሒ 5 ከፊተን ክሳብ ወርሒ 12 ይቐጽላ ማለት ናይ ክረምቲ ኣብያት ትምህርቲ እየን። መምህር መሓመድ ዑስማን ኣስዒቡ፣ ሰበኽ ሳግማዊ ህይወት ገና ፍታሕ ብዘይምርካቡ ክመሃሩ እናተገበኦም ካብ መኣዲ ትምህርቲ ዝረሓቑ ቆልዑ ስለ ዘለዉ፣ ነዚ ብድሆ እዚ ንምፍታሕ ውሁድ ጻዕርታትን ጎስጓሳትን የድሊ ከም ዘሎ ጠቒሱ። እተን ሽግራት ዘለዋ ሓንቲ ናይ ሰበኽ ሳግም እዩ። ካልኣይቲ ከኣ እዚኣ ናይ ዘይምጥርናፍ ህዝቢ ሓንቲ ከምቲ ሽግራት ኣብቲ ንኡስ ዞባ ኣብ ትምህርቲ ትረአ ማለት። ኣብ ንኡስ ዞባ ቅሮራ ሰለስተ መዋእለ ህጻናት፣ 10 ናይ መባእታ፣ ሰለስተ ማእከላይ ደረጃ፣ ሓንቲ ድማ ካልኣይ ደረጃ ብድምር 17 ኣብያተ ትምህርቲ ኣለዋ። ኣብ ንኡስ ዞባ ጸሮና ብምትሕብባር ህዝቢ፣ ኩባንያ ህንጻ ስቤኮን ኣብቲ ከባቢ ዝርከባ ኣሃዱታት ሓይልታት ምክልኻልን ሰፊሕን ኣድማዕን ወፈራታት ልምዓት ይሰላሰል ኣሎ። መሰረት ሓበሬታ ወኪል ኤሪና፣ በቲ ካብ ወርሒ መጋቢት ኣትሒዙ ዝሰላሰል ዘሎ ዕማም ብውሕጅ ተበላሽዩ ዝጸንሐ ተነጻፊ ቢንቶ ብደገፍ ማሽነሪ ተጸጊኑ ኣሎ። ኣብቲ ስራሕ ዝተሳተፉ ኣብ ዝሃብዎ ርእይቶ፣ ንኣገዳስነት ናይቲ ዝተሳለጠ ዕማም ኣብ ዕለታዊ ምንቅስቓስ ነበርቲ እቲ ከባቢ ብምጥቃስ፣ ነቲ ወፈራታት ብዝሰፍሐ ንምቕጻሉ ዘለዎም ድልውነት ኣረጋጊጾም። ተመሳሳሊ፣ ኣብ ጓንደ ዝተባህለት ዓዲ ወፈራታት ምዕቃብን ማይን ሓመድን ከምኡውን ምርጋእ መሬት ተሰላሲሉ። ብኣጋጣሚ ጽምብል መበል 28 ዓመት ናጽነት፣ መንእሰያት ሰራሕተኛታት ዞባ ማእከል ዝተወደበ፣ ካብ ኩለን ሚኒስትሪታትን ካልኦት ትካላት መንግስትን ዝተዋጽኡ ዝተሳተፉ ወፈራታት ማእቶት፣ ካብ 8 ጉንበት ጀሚሩ ኣብ ከባቢ ቤት ገርግሽ ይካየድ ኣሎ። እቲ መደብ ምዝላይን ንፈልሲ ዝኸውን ጎዳጉዲ ምኹዓትን ዘጠቓለለ ኮይኑ፣ ምስ ምጅማር ክራማት ካብ ወርሒ ሓምለ ፈልሲ ናይ ምትካል መደባት ተታሒዙ ከም ዘሎ ካብ ኣወሃሃድቲ ናይቲ ወፈራ ዝተረኽበ ሓበሬታ የነጽር። ተሳተፍቲ ብዝሃብዎ ርእይቶ፣ ነዚ ብውሱን ደረጃ ዝካየድ ዘሎ መደባት ምዕቃብ ማይን ሓመድን ከምኡውን ምግራብ ብዝሰፍሐ ክቕጽልዎ ዘለዎም ድልውነት ኣረጋጊጾም። ኣብ ንኡስ ዞባ መንደፈራ 228 መንእሰያት ብዝተፈላለየ ሞያታት ሰልጢኖም። እቲ ካብ ክልተ ሰሙን ክሳብ ሰለስተ ኣዋርሕ ዝቐጸለ ስልጠና፣ መባእታ ትምህርቲ ኮምፒውተር፣ ስነ ጽባቐ ጸጉሪ ርእስን ካልእን ዘጠቓለለ ኮይኑ፣ ብግብርን ክልሰ ሓሳብን እዩ ተዋሂቡ። ብ8 ጉንበት ኣብ ዝተኻየደ ስነ ስርዓት ምምራቕ፣ ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውበት ኣብ ዘስምዖ ቃል፣ ሰልጠንቲ ንዝቐሰምዎ ትምህርቲ ናብ ግብሪ ብምትርጓም ሞያዊ ዓቕሞም ክብ ከብሉን ምንጪ ቁጠባዊ ኣታዊታቶም ከውሕሱን ተላብዩ። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ኣብ ሪፓብሊክ ደቡብ ኣፍሪቃ ክካየድ ኣብ ዝቐነየ ሓፈሻዊ ምርጫ ኣብ ስልጣን ዝጸንሐ ሰልፊ ሃገራዊ ኣፍሪቃዊ ባይቶ ማለት ANC 57.5 ሚእታዊት ድምጺ ብምርካብ ተዓዊቱ። በዚ ድማ ነቲ ሰልፊ ክመርሕ ዝጸንሐ ፕረዚደንት ሲሪል ራማፎዛ ንዝመጽእ ሓሙሽተ ዓመታት ኣብ ስልጣን ክጸንሕ እዩ። ሰልፊ ሃገራዊ ኣፍሪቃዊ ባይቶ ካብ ጠቕላላ 400 መናብር ባይቶ ኣብ 230 ተዓዊቱ ኣሎ። ይኹን እምበር፣ እዚ ናይ ሎሚ ዓመት ውጽኢት ካብቲ ናይ ዝሓለፈ ዓመታት ዝተሓተ ምዃኑ ኮሚሽን ምርጫ እታ ሃገር ኣፍሊጡ ኣሎ። እቲ ሰልፊ ኣብ ምግታእ ብልሽውና፣ ሽቕለት ኣልቦነት ከምኡውን ምብርባር ቁጠባ ከምቲ ዝድለ ይሰርሕ ከም ዘለ እዮም ተቓወምቲ ሰልፍታት ሪፓብሊክ ደቡብ ኣፍሪቃ ዝወቕሱ። ሰልፊ ሃገራዊ ኣፍሪቃዊ ባይቶ ድሕሪ ምፍራስ ስርዓት ኣፓርታይድን ምፍታሕ ኔልሰን ማንዴላ ካብ ማእሰርትን ካብ 1994 ጀሚሩ እዩ ነታ ሃገር ዝመርሕ ዘሎ። ክሊማዊ ለውጢ ንምግታእ ኣብ 2016 ኣብ ፓሪስ ፈረንሳ ዝተበጽሐ ኣህጉራዊ ስምምዕ ዛጊት ከድምዕ ከም ዘይከኣለ ውድብ ሕቡራት ሃገራት ኣፍሊጡ። ዋና ጸሓፊ እቲ ውድብ ኣንቶኒዮ ጉተረዝ ብ11 ጉንበት ኣብ ኒውዚላንድ ኣብ ዝሃቦ መግለጺ፣ እቲ ስምምዕ ብዘይ ምትግባሩ ሳዕቤናት ናይቲ ተርእዮ በብእዋኑ እናዓረገ ይመጽእ ከም ዘሎ ኣፍሊጡ። ነቲ ስምምዕ ንምስማር ህጹጽ ስጉምቲ እንተዘይተወሲዱ፣ ኣብ ቀረባ መጻኢ ሰብኣዊ፣ ከባብያውን ማሕበረ ቁጠባውን ቅልውላው ክብእስ ከም ዝኽእል እዩ ሚስተር ጉተረዝ ኣጠንቂቑ። መሰረት ኣህጉራዊ ስምምዕ ክሊማዊ ለውጢ ንምክልኻል መጠን ዓለማዊ ሙቐት ካብ 1.5 ዲግሪ ሴንቲግሬድ ከይልዕል ንምግታእ እዩ። ይኹን እምበር፣ ብፍላይ እተን ብቁጠባ ዝበልጸጋ ሃገራት ነዚ ስምምዕ ዕሽሽ ብምባል ይነጥፋ ብምህላወን፣ ክሊማዊ ለውጢ ብሓጺር እዋን ክግታእ ዘሎ ተኽእሎ ጸቢብ ምዃኑ ክኢላታት ኣከባቢ ይእምቱ። ብደረጃ ዓለም ሳዕቤናት ክሊማዊ ለውጢ እናወሰኸ ይመጽእ ከም ዘሎ ጸብጻባት ይጠቕሱ። ብ11 ጉንበት ኣብ ወደባዊት ከተማ ግዋዳር ናይ ፓኪስታን ወጻእተኛታት ኣዋፈርቲ ዕላማ ዝገበረ መጥቃዕቲ ተኻይዱ። በቲ ኣብ በዓል ሓሙሽተ ኮኸብ ሆቴል ዝተኻየደ መጥቃዕትን ዝሰዓበ ምልውዋጥ ተኹስን ሓለዋ ጸጥታ ዝርከብዎም ብውሕዱ ሓሙሽተ ሰባት ከም እተቐትሉን ሓያሎ ከም ዝቖሰሉን ሰብ መዚ ፓኪስታን ሓቢሮም። ንሓያሎ ሰዓታት ዝቐጸለ ምልውዋጥ ተኹሲ ከም ተኻየደ ዝገለጹ እቶም ሰበ ስልጣን፣ ሰለስተ ካብ ፈጸምቲ ናይቲ መጥቃዕቲ ከም እተቐትሉ ኣፍሊጦም። ኣብ ዞባ ባሉቺስታን ብሓፈሻ ጽዑቕ ኣህጉራዊ ንጥፈታት ንግዲ ብዝካየደላ ወደባዊት ከተማ ግዋዳር ድማ ብፍላይ ንዘሎ ምዝመዛ ጸጋታት ንምግታእ ከም ዝቃለሱ ዝገልጹ ዕጡቓት ናይቲ መጥቃዕቲ ሓላፍነት ወሲዶም ኣለዉ። ከተማ ግዋዳር ብፍላይ ምስ ምጅማር እቲ ብቻይና ዝነቐለ ሓደ ቅናት ሓደ መገዲ ዝተሰመየ ቁጠባዊ ተበግሶ ጽዑቕ ንግዳዊ ንጥፈታት ይካየደላ ከም ዘሎ ይግለጽ። ብ11 ጉንበት ኣብ ጀኔቫ ስዊዘርላንድ ኣብ ዝተኻየደ ዋዕላ ሕቡራት ሃገራት ዝኸፍአ ብከላ ከባቢ ዘስዕብ ዘሎ ፕላስቲካዊ ጓሓፍ ንምቁጽጻር ኣብ ዘኽእል ስምምዕ ተበጺሑ። ኣብዘን 11 መዓልታት ዝቐጸለን ወከልቲ ልዕሊ 140 ሃገራትን ኣህጉራውያን ውድባትን ዝተሳተፍዎ ዋዕላ፣ ነቲ ብስምምዕ ባዘል ዝፍለጥ ንምግዕዓዝን ምጉሓፍን ሓደገኛ ባእታታት ናብ ካልእ ሃገር ንምቁጽጻር ዝተበጽሐ ስምምዕ ብምምሕያሽ፣ ፕላስቲካዊ ጓሓፍ ኣብ መሳርዕ ሓደገኛ ጓሓፍ ከም ዝጽንበር ተገይሩ ኣሎ። እቲ ቀያዲ ምዃኑ ዝተገልጸ ስምምዕ ንግዲ ፕላስቲካዊ ጓሓፍ ኣብ መንጎ ሃገራት ክፉትነት ንኽህልዎ፣ ከምኡውን ፍርያት ፕላስቲክ ንጥዕና ወዲ ሰብን ኣከባብን ከም ዘይሃሲ ንምርግጋጽ ኣስተዋጽኦ ከም ዝህልዎ ተሓቢሩ ኣሎ። ብዘይካዚ፣ ኣባል ሃገራት ብፕላስቲካዊ ጓሓፍ ናይ ዘስዕብኦ ብከላ ተሓተትቲ ዝገብረን ብምዃኑ፣ ኣብ ምቁጽጻር ብከላ ኣከባቢ ልዑል ኣገዳስነት ከም ዘለዎ ዝገለጹ ክኢላታት ዓውዲ፣ ነቲ ስምምዕ ዘለዎም ደገፍ ገሊጾም። ፕላስቲካዊ ጓሓፍ ዝስዕብ ብከላ ካብ ቀንዲ ጠንቅታት ከባብያዊ ሽግር ኮይኑ ከም ዘሎ ዝሕብሩ ጸብጻባት፣ ብውሕዱ ልዕሊ 100 ሚልዮን ቶን ፕላስቲካዊ ጓሓፍ ኣብ ማያዊ ኣካላት ከም ዝርከብ የረድኡ። ምዕቡላት ሃገራት ሓላፍነት ናይቲ ንነዊሕ ዓመታት ዘስዕብዎ ብከላ ፕላስቲካዊ ጓሓፍ ንኽስከማ ፈቓደኛታት ብዘይምንባረንን ንዝቐረበ እማመ ብምንጻገንን መጠን እቲ ብከላ ክገድድ ምጽንሑ ጸብጻባት ይሕብሩ። እዚ ሕጂ ተበጺሑ ዘሎ ስምምዕ ኣብ ባይታ ክትግበር ልዕሊ ሓደ ዓመት ክወስደሉ ከም ዝኽእል ይእመት። እምበኣርከ ዝኸበርኩም ተዓዘብቲ፣ ዜና መሰናዶና ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኣብ ንኡስ ዞባ መንደፈራ ናይ ሕጊ ኩዕሶ እግሪ ብዝምልከት ናይ ሓደ መዓልቲ ስልጠና ተዋሂቡ። ኣብ ዞባ ደቡብ ንኡስ ዞባ መንደፈራ ብኮሚሽን ስፖርት ናይቲ ንኡስ ዞባ ዝተወደበ ኣብ ኩዕሶ እግሪ ንዘጋጥም ዝነበረ ቴክኒካዊ ጸገማት ንምፍታሕ ዝሕግዝ ስልጠና ንተጻወትቲ ኩዕሶ እግሪ ቀዳማይን ካልኣይን ዲቪዥን ብኢንተርናሽናል ዳኛ የማነ ኣስፋሃን ብኢንስትራክተር ሕጉሽ መሓመድ ብርሃን ናይ ሓደ መዓልቲ ስልጠና ጌም ኦፍ ሎው ማለት ሕጊ ኩዕሶ እግሪ ተዋሂቡ። ከም ዝዝከር እዚ ስልጠና እዚ ዝሓለፈ ዓመት ንሕርይቲ ጋንታ ኩዕሶ እግሪ ዞባ ደቡብ ተዋሂቡ ከም ዝነበረ ዝፍለጥ ኮይኑ፣ ኣብ ተጻወትቲ እውን ርኡይ ለውጢ ከም ዘምጸ ይሕበር። እዚ ናይ ሕጂ ድማ ነቲ ዝነበረ ኣፍልጦ ዝድርዕን ከምኡ እውን ነቲ ኣብ መንጎ ተጻወትትን ደያኑን ኣሰልጠንትን ዘጋጥም ዝነበረ ዓብን ንእሽቶን ዘይምርድዳእን ሃጓፋትን ከመይ ጌርካ ትፈትሖ ካልእን ዘጠቓለለ ትምህርቲ እዩ ነይሩ። ኣብቲ ስልጠና ዝተሳተፉ 65 ተጻወትቲ ናይ ክልቲኡ ዲቪዥናት ነቲ ብቴሌቪዥን ማለት ስክሪን ዝተሰነየ ክልሰ ሓሳባዊ ዝቐሰምዎ ትምህርቲ ዝምልከት ዘይተረድኦም ሕቶታት ኣቕሪቦም፣ በቶም ስልጠና ዝሃብዎም መምሃራን ድማ መልሲ ተዋሂብዎም እዩ። ኣብ መወዳእታ ናይቲ ትምህርቲ ብዓቢኡ ተጻወትቲ ምስ ዓለም ለኻዊ ሕግታት ኩዕሶ እግሪ ተላልዮም ጸወትኦም ብስነ ምግባራዊ መገዲ ከካይዱ ዝሕግዝ ከም ዝኾነ ተገሊጹ። ኣብ መወዳእታ ነቶም ስልጠና ዝሃቡ ናይ ውሽጢ ሃገር ክኢላታት ብሓለፍቲ ፈደሬሽን ኩዕሶ እግሪ ንኡስ ዞባ መንደፈራ ልዑል ምስጋና ቀሪቡሎም። እዚ ስልጠና እዚ እንተተኻኢሉ ከም መደብ ተታሒዙ ቀጻሊ ክወሃብ ድማ ተላብዮም። ካብ ዜና ዞባ ደቡብ ከይወጻና፣ ኣብ ከተማ ዓዲ ቀይሕ ብምኽንያት መበል 28 ዓመት በዓል ናጽነት ኣብ መንጎ ኣርባዕተ ምምሕዳራት ናይቲ ከተማ ግጥማት ኩዕሶ እግሪ ይካየድ ኣሎ። ብሓፈሻ ተኻይዱ ኣብ ዘሎ ጸወታት ካብ ቀዳማይ ዲቪዥን ጋንታ ሃዳሙ ንጋንታ ዑናብር 1-0 ክትረትዓ እንከላ፣ ጋንታ ካልኣይ ዲቪዥን ዝኾነት ሓይነባ ድማ ንመዘና ሕሸምለ ብፎርፋይት ስዒራታ። እዚ ኣርባዕተ ምምሕዳራት ከተማ ዝጻወተኦ ዘለዋ ግጥማት ኩዕሶ እግሪ ኣርባዕተ ጋንታት ቀዳማይ ዲቪዥን ብተመሳሳሊ ናይ ካልኣይ ዲቪዥን ንሓደ ዙርያ ዝኸይድ ጸወታት ተሰሪዕለን ምህላው ተፈሊጡ። እዚ ብምኽንያት በዓል ናጽነት ዝካየድ ዘሎ ግጥማት ክሳብ 19 ግንቦት ክቕጽል ምዃኑ ኮሚሽን ስፖርት ናይቲ ንኡስ ዞባ ገሊጹ። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።